ህዝቢ ኤርትራ ስምዒ ደለኻ ኣታ? እወ። ጎረቤትና ተይኮነሲ ሓውና እዩ። መን እዩ እቲ ጎረቤት ገባርኸ? ሕዚ ዞ ሓደ ሓደ ኣብ ፌስቡክ ሃም ዘይበሉ ኣነ ደብዚያ ክድግፈሉ ልበሃል ዓጀውጀው ወግዒ ሕደጉ። ኣይተዛውዑና እዞም ደቂ። እንታይ መስለኩ? ሓደ ኢና ብስሩ እውን ምስ ኤርትራ። ለፋልል እውን የብልናይ። ኩሉ እቲ መልክዕናስ፣ ከፋፍቲ ኣፍናስ፣ ኣረኣእያናስ፣ እቲ ኣተኣማምናና ኩሉ፣ በላላዕናስ፣ ሰታተያናስ፣ ሰብ ላው ሰው እዩ። እቲ ካሊእ ላው ካሊኡ ማለት እየ። እሱ ኢልካ እዚ ሕዚ፣ ክንዲ ተነሲሕካ ላው እግዚኣብሄርካ ምቕራብ፣ ኣጋርጋን፣ ኣሕዋት ክትበታትን ዓጀውጀው ማለት፣ እሱ ኢልካ ዘርግነት እዩ። ዘርግን እዩ ዝስም። ሓደ ኢና ብስሩ። ሕዚ ደርግ ልምውዳቕ፣ ደርግ ሕማቕ ሹም፣ ሕማቕ ግዜ፣ ሕማቕ ስርዓት። ዝኾነ ኮይኑ፣ ልኡኡ ልምውዳቕ፣ ክልቴና ህዝቢ ኤርትራ፣ ህዝቢ ትግራይ፣ ንሓባር ጸላኢ ብሓባር ምጥፋእ ብልብል ኣጥፊእናዮ፣ ሓምሺሽናዮ፣ ኣብ ሓንቲ ጉድጓድ ተቐቢርና ኢና። ዝተረፈ ኮነ።